كينيا أب عامت كبابي 2 مليون هوت يهوتوا أدنى تفطران بهراو باركتاتان أتم كندي مسحب توريستات ناي كينيا يوم كم نيروبي زامسلا عبيت كتمتات دما أب وشتن كاب كتمان تزحالفة أدنى باركتات زحقفا مخانن أب عالم بحتاوت كتما كبهالا أخيلوانيو بزدما زرفي توريزم ناي كينيا ايكونومي أب عامت كباب 3.5 مليون دولار آتاوي كبركتلن كيليو كينيا كباب 59 مليون بيز حزبي زلا كوينا ولاكا كاب هاجرات مور افريكا فلاميت ناي توريزم معرفت انتخنت كاب قربا غزي نابزغن حدا مسمد غداي نتعبي ناي كينيا مسحب توريزم اب حتو ملكت اتيو ايو بزحات ناي اوروبا وزرازر كم مومباسا نيروبن ديدينيان زامسلا ناي وسن بحر زخنا كتماتات كندي معرفن غيرنانين اتكندي نابزن ناي وسن بحر معرف كمت انزخاله ابت وسن بحر زلو زحل اير وي زطبس فولي عسا كيكونس كالي مزرارب زعبالو نوس دما ناي سيكيس توريزم يو اب افريكا بزلو سرح سنت بفلاي دما مناسي حصرت غنزب سلت زغاطمم دك تبعتي يخون دك انستيو ابز سرح مزوتارم بزح زسنبد غداي ايكوننيو يخون بر كنيا لعل كمتي باتلتيكي ساب عالم شما زغننا يخون دامبر بحبو زبارع زلو ناي سيكس توريزم ون اب افريكا بقدماي درجه كتصرح اخيلوايو عمت مص على شادق تبعتيو كينياويان كاو اوروبان كالوت كفل عالمن ويزرازر يوحساين እዚ ድማ በጻዕ قصرح ምክንያት ኣብ ዓደን ዘይረኸብኦ ናይ መናእሰይ ሴክስ ነመርካቢው እቲ ዝያዳ ኣደናቕ ዝገብሮ ድማ ዕድመን ካብ 40 ክሳብ 50 ዝኾነ ሓተረን ዝፈትሓ ስብኣየን ዝሞተወን ወይ ድማ ሃፋትም ኮይነን ናይ ፍቕሪ ጣዕሚ ዘየስተማቕራ ወይ ዘራዝርየን ናብዚ ቦታ ዝሕንበባ እቲ ዝያዳ ዘደንቕ ከዓ ንግብረ ስጋ ዝመርጾም መናእሰይ ድማ ዕድመኦም ካብ 18 ክሳብ 30 ዝኾኑ ጥራይ እዩ كناوان مناسي እዚ ጉዳይ ከም ዓቢ ቢዝነስ ብምርኣይ ዓቢ ምድላው ገይሮም ይጽበይዎን መብዛሕትኡ ግዜ ናይ ታክሲ ሾፌራት ናይ ሆቴል መሳሰይቲ ናይ ጀልባ ኣከረይትን ካልኦትን ኣብ ስራሕ ዝተሳተፍቲ እዮም ብዙሓት መናእሰይ ኣብ ውሽጢ ዓድን ዘሎ ስራሕ ስእነት ከም ዓቢ መማረፂ ገይሮም እዮም ዝወስድዎ ኣብዚ ስራሕ ዝተጸመዱ መናእሰይ ድማ ናይ ወሰን ባሕሪ መናእሰይ ወይ ከዓ ቢች ቦይስ ብምባል እዮም ዝጽውዑ ናይ كينيا ናይ ሴክስ ቱሪዝም ኣብ ሓንቲ ፀሓይ መጻ ክስተት ከይኾነስ ካብ 1980ታት ክሳብ 1990ታት ዝጀመረ እዚ ቱሪዝም ቀስ ብቀሲኡ እናዓበየ መጺኡ ኣብዚ ሕጂ ሰዓት እቲ ዝዓበየ ናይ ቱሪዝም መስሕብ ኬንያ ኮይኑ ድማ ይርከብ ኣውሮፓውያን ቱሪስታት ብፍላይ ካብ ዓባይ ብሪጣንያ ጀርመንን ኢጣልያን ዝመጹ ቱሪስታት ከም ሞምባሳ ማሊንዲን ዲያንን ዝኣምሰላ ናይ ወሰን ባሕሪ መስሕባት ቀንዲ መስሕብ ናይ ቱሪዝም ገይሮሞን እዮም ናይ ኬንያ ናይ ኢኮኖሚ ሕጽረት ኣብ መናእሰይ እታ ሃገር ናብ ከምዚ ዓይነት ቢዝነስ ከደፍሩ ገይርዎም እዩ ናብቲ መስሕብ ምኻድ ድማ ዝተዓሸጉ ምግብታት ምሻጥ ጃልባ በመከራይ ንሃወስቲ ብምሕጋዝን ካልኦትን ዝኣምሰሉ ስራሕቲ ብምስራሕ ገንዘብ ዝረኽብሉ መንገድታት ምንዳይ ጀመሩ ብፍላይ እተን ወይዘራዝር ቱሪስታት ብዕድመ ዝደፍኣ ስብኣየን ዝፈትሓን ሃፋትምን ስለ ዝኾና ብርክት ዝበለ ገንዘብ ብምኽፋል ምስቶም መናእሰይ ንብዙሕ ግዜ መዓልን ምሕዳርን ጀመራ እቶም መናእሰይ ርኦሞ ዘይፈልጡ ገንዘብ ብርካብ ምስ ጀመሩ ነተን ኣዋልድ ብፍላይ ምሕብሓብን ክሕጎሳ ምግባርን ቀጸልዎ ኣብ መወዳእታ 1990ታት ናይ ሴክስ ቱሪዝም ብፍላይ ኣብ ሞምባሳ ምስጢር ኣዳባ ኣይኮነ ኣዋልድ ኣውሮፓውን ኣብ ዓመት እናመጻ ምስ ናይቲ ከባቢ መናእሰይ ርከብ መፍጣር ምስ ጀመራ ከም ሞምባሳ ማሊንዲን ዲያርን ዝኣምሰላ ናይ ወሰን ባሕሪ ከተማታት መጻወዳ ዘርጊሓን ብሃንቀውታ ዝጽበየን ከተማታት ኮና ዲያን ቢች ናይ ሃፋትም ቱሪስታት ማሊንዲን ናይ ጣልያን ቱሪስታት ሞምባሳ ከዓ ካብ ኣውሮፓ ዝመጻ ቱሪስታት ዝዓርፋለን ከተማታት ኮና ናይ መረኻዊ ሓፋሽ ምምጻእ ድማ ነዚ ጉዳይ ዝያዳ ተፈላጥነት ክረክብ ኣኺልዎ እዩ ብዙሓት ቱሪስታት ናብ ኬንያ ቀድሚ ምምጽኦም ብማሕበራዊ ሚድያ ምልላይ ጀመሩ እዚ ድማ ነቶም ቱሪስታት ኣብ ኬንያ ቀድሚ ምምጽኦም ተቐባሊ ክረኽቡን ምዕረፊ ክስተኻኸለሎምን ኣኺልዎ እዩ ወላእቶም መናእሰይ ምስተን ርክብ ዝጀመርወንን ምስ ካልኦት ሓደሽትን ብምጽሕሓፍ ርክቦም ከጠናኽሩ ኣኺልዎም እዩ ب2005 እቶም መናእሰይ ኣቀድሞም ሰርሖ ዝነበረ ስራሕ ሙሉእ ብምሉእ ብምግዳፍ ጠቕሊሎም ናብ ሴክስ ቱሪዝም ከኣቱ ገይርዎም እዩ ኣብዚ ሕዚ ሰዓት በዚ ሞያ እዚ ልምዲ ዘለዎም ሰባት ናይ ስልጠና ፕሮግራም ብምድላው ሓደሽቲ መናእሰይ ናብ ስራሕ እዚ ክጽንበሩ ይገብሩ ኣለዉ ናይ ኬንያ ናይ ሴክስ ቱሪዝም ብበዝሒ ወላካ ብመናእሰይ ደቂ ተባዕትዮ ኬንያውያንን ብዕድመን ዝደፋ ኣውሮፓውያን ዝተለመደ እንትኾነ ነተን ጎራዙ ኬንያውያን ንምርካቡን ዝመጹ ቱሪስታት እውን ቀለልቲ ኣይኮኑን እዮም ናይ መናእሰይ ኬንያውያን ናይ ፍቕሪ መንክብኻብን ናይተን ኣውሮፓን ዝጸመአን ናይ ፍቕሪ ግዜአን ከም ብሓዱሽ ስለ ዘለዓሉለን ተን ኣንሽቲ ርክበን ንኸይቋረጽ ምንታን ገንዘብ ብምልኣኽ ፍቕረን ክጠናኸር ይገብራ እየን ከም በዓል ኣብ ታይላንድ ዝርከብ ዋጋ ዝቐነሰ ብምዃኑ እውን ዝበለጸ ኬንያ ነዚ ዘርፍ ተመራጺት ገይርዋ እዩ
بسرح سنتن بدخنتن مخنات ناب سرح زي زاتو منازي كنابان بتفصام ولا كو اير خعم ناي بعلو من ناي سدرو من هوات كقيرو لغن اخيلوم يوم ناي سيكس توريزم نيكاني اب عمد بزح مليون دولارات اتاو كتركب يخلا يزلو بزحات هوتيلاتن اندا مستن كابز سرح بزح اتاو كرخباون اخيلوون الله كانيا اتزبزح اتاوي اترخبو كاب وسن بحري توريزم انتخون مبزحاتو دما كاب 10 كساب 20 ميتاو زخون كاب سيكس توريزم يوم بزو قداي ولا كواز تحلالخ انتخونه منغستي كانيا بفلاي مستحت عدمه زغبر ركب نمقصار ابصاريو زركب قعزينا نتم مقصار ولا كوا بده انت غبرو منغستي كانيا غن مس عالم لخ تكالات متحبار سرعه زلو ناي توريزم ماكل لمحناص ابصاري ركب يخون امبر بفلاي كاب اوروبا زمصو توريستات زباسه كوعوا እና غبرو يوم فتوى تخاتلتنا نايلوم زعبانا نزي مسل نيرو كساب موداتا مسانا بمصلحكم اننا ادنا اب قصالي بخالق مدب كساب رخب دما دحان كونو ن channelنا لايك سبسكرايب مغبار دما كيترسعو سلام